ክልል ዓፋር መጥቃዕቲ ተፈጺምና ብዝብለሉ ዘሎ ግዜ ሓይልታት ትግራይ ኣብ ጎረቤት ክልል ወራር ከም ዝፈጸሙ ዓበይቲ ማዕከናት ዜና ዝጽብጽባ ዘለዋ ኮይነን እቲ ክልል ልዕሊ 2000 ነበርቱ ከም ዝተማዛበሉ ኸሲሱሎም ትግራይ ናብ ዓፋር ዝተኮሰ ይኹን ዝተተሓዘ ከባቢታት የለን ክትብል መልሲ ዝሃበት ኮይና እዚ ብዓፋር ዝወሃብ ዘሎ መግለጺ ንውዕል ፕሪቶሪያ ሴርካ ኩናት ንምእዋጅ ቀዳድ ንምድላይ ዝዓለመ ምዃኑ መልሲ ሂባላ ግዚያዊ ምሕዳር ትግራይ ኣብ ልዕሊ ትግራይ ኩናት ካብ ዝእወጅ ጸኒሑ ዝበለ ኮይኑ መንግስቲ ክልል ዓፋር ዘካይዶ ዘሎ ተኽታኺ ኣካይዳታት ሓደ ካብቲ ንግጭት ዝዕድም ምንቅስቓስ ምዃኑ ፍሊጡሎም ቤት ጽሕፈት ሰላምን ድሕንነትን ትግራይ ኣብ ክልል ዓፋር ኣብ ዝኾነ ከባቢ ሰራዊት ትግራይ ኣትዩ ተቋጻጺሩ ዝብል ክሲ ሓቅነት የብሉን ክብል ዝሓበረ ኮይኑ መንግስቲ ክልል ዓፋር ዘቕርቦ ክስታት ምትእትታው ዝግበረሉ ቀዳድ ንምድላይ ዝግበር ፈተና ይክብል ሓላፊ ቤት ጽሕፈት ሰላምን ጸጥታን ክልል ትግራይ ብሪጋዴር ጀነራል ተኽላይ ኪዳነ ገሊጹሎም ግጭት ኣይከፈትናን በዚ ዝኸውን ድልውነት የለን ዝበለ ብሪጋዴር ጀነራል ተኽላይ እንተኾነ ግን ሓይልታት ዓፋርን ሓይልታት ሓራ መሬትን በተደጋጋሚ ዓብታትን ምትኹታኻትን የካይድሎ ክብሉን ክሲ ይብሎም ኣብ ዓፋር ሓራ መሬት ኣለና ዝብሉ በተደጋጋሚ ብፍሉይ ሓይሊ ዓፋር ተሓጊዞም ኣብ ዝተፈላለዩ ቦታታት መጥቃዕቲ ኣካይዶም ክብል ናይ ቅድሚ ሕጂ ኩነታት ዝገለጸት ጀነራል ብወገኑ ጉድኣት ከም ዘጋጠመን ይኹን እምበር ነቲ ዝወረደ ጉድኣት ትግራይ ንሜዳታት ክትገልጾ ኣይትደልን ክብሉን መልሲ ሂብዮም መላዛት ኣኸዛ ደሳን ወጀራትን ገረብ ኣገው ዝበሃሉ ከባቢታት በተደጋጋሚ መጥቃዕቲ ኣብ ልዕሊ ሰራዊት ከም ዝበጽሖ ዝገለጸት ቤት ጽሕፈት ዝሓለፈ ጥቅምቲ 23 ብግእዝ ኣብ ገረብ ኣገው ደደርባን ኣብ ዝተባሃለ ከባቢ ዝነበረ መጥቃዕቲ እውን ጠቒሱሎም ሰራዊት ትግራይ ኣብ ትሕቲ ዝኾነ ይኹን ግዜ መጥቃዕቲ ከም ዘየከፈተን ኣብ ዓፋር ከም ዘኣተወን ዝገለጸት ሓላፊ ቤት ጽሕፈት ብኣንጻር እቲ ዝበሃል ዘሎ ፍሉይ ሓይሊ ዓፋር ንከባቢታት ትግራይ ኣብ ትሕቲ ቁፅር ሒዙ ከም ዘለውን ስም ናይቲ ተታሒዝኒ ዝበሎ ከባቢ ከይጠቐሰ ገሊጹሎም ግዚያዊ ምሕዳር እቲ ክልል ነዞም ነጥብታት ብዝምልከት ዝኾነ ይኹን ርእሰ ምክልኻል ስጉምቲ ከም ዘይወሰደን እዚ ድማ ንሰላም ዘለዎ ድሌት ዘንጸባርቕ ምዃኑ ወሲኹ ሓቢሩሎም ነብስና ክንከላኸል ንኽእል ኢና ግን ከምኡ ይገበርና እንድሕሪ ውዕል ፕሪቶሪያ ኣብ ዘለዎ ከባቢታት ኢና ዘለና ክብሉን ሓይልታት ትግራይ ተኸላኺሉ እዩ ብሪጋዴር ጀነራል ተኽላይ ስምዕ ፕሪቶሪያ ተሰይሩ ክሳብ ዝበሃል ኣኽብሮትና ናይ ትስምዕ ተገዛእትን ምዃን ክንቅጽሎ ኢና ንደሊ ክብል ብምውሳኽ ንኻልእ ምትእታው ነዃል ንምርካብ ዝካየድ ምትኹታኻት ዓፋር እውን መልስና ትዕግስቲ ክብል ገሊጹ እዩ እንተኾነ ሰራዊት ትግራይ ኣብ ዓፋር ኣትዩ መጥቃዕቲ ኣይፈጸመን ዝብል መልሲ ቤት ጽሕፈት ጸጥታ ሰላምን ትግራይ ካብ ሓቂ ዝረሓቐ ኮይኑ እቲ መጥቃዕቲ ከም ዝተኻየደን ዓበይቲ ኣጽዋራት ከም ተሳተፎን ህይወት ሰብ ብክልቲኡ ወገን ከም ዝጠፍአን ልዕሊ 5 ዓድታት ዓፋር ኣብ ትሕቲ ቁፅሩን ውሕዱ ሰዓታት ከም ዝነበረ ዝፍለጥ ኮይኑ ኣባል ሰራዊት ትግራይ ካብቲ ቦታ ከባቢ ቀዲሖም ናብ ማሕበራዊ ሚድያ ዝሰደድዎ ቪድዮውን እኹል ኣብነት እዩ ነስተኸቲሉ ብታደሰ ወረደ ዝምራሕ ግዚያዊ ምሕዳር ትግራይ ነቲ ኣብ ዓፋርን ምስ ዝተተሓሓዘ ጉዳያትን መልሲ ዝሃበ ኮይኑ ኣብ መግለጺኡ ካብ ዝቐረበ እዋን ጀሚሩ ንሰላማዊ ፖለቲካዊ መስርሕ ዝህውኹ ምዕባለታትን ውዕል ፕሪቶሪያ ዝጎዱ ምንቅስቓሳት ንዕዘብ ኣለና ክብል ኣጠንቂቑሎም ትግራይ ንምህዋኽን ንባዕልና ንምድማይን ኮነ ተባሂሉ ኣብ ዓፋር ዕጡቓት ክውደቡን ከዓት ቁንጥጡሕ ባይታ ብምፍጣር ብምድጋፍን ተልእኾ ብምሃብን ኣብ ልዕሊ ትግራይ ተደጋጋሚ ጻሕታሪ ምንቅስቓስ ክግበር ጸኒሕና ኣሎን እውን ኢሉሎም እዚ ብስም ሓራ መሬት ኣብ ዓፋር ዝርከብ ዕጡቕ ሓይሊ ኣብ ዝሓለፈ ዓመት በተደጋጋሚ ኣብዚ ዓመት እዚ ድማ ቅድም ኢሉ ብኣንፈት ከነባን ኣብ ዓላን በተደጋጋሚ ምትንኳይ ክፍጽም ዝጸንሐ ኮይኑ ናይ ዝመቐጸልታ ኣብ ዝቐነዚ ግዚያዊ ምምሕዳር ትግራይ ደቡብ ትግራይ ራያ ዓዘቦን ራያ ጨረጨረን ምስ ህዝብን ሰብ ሃብትን ዝሓዘው ናይ ልምዓት ዘተ ንምትዕንቓፍ ኣብ መጋለን ቶንሳን ተበጊሶም ኣብ ደደርባን ኣብ ጸሓፊትን ገረብ ኣገውን ኣመራርሓ ግዚያዊ ምምሕዳር ክሓልፉሉ ዝተገመተ መስመር መቐለ መኾንን ምህዋኽ ዝኽእሉ ተግባራት ክፍጽም ቀኒ ክብል እውን ገሊጹሎም ወሲኹ ምምሕዳር ታደሰ ወረደ ህዝብን ግዚያዊ ምምሕዳር ትግራይን ግን ብውሽጣዊ ጸገማትና ብልዝብ ምፍታሕን ንሕውነትን ጉርብትና ክልቲኡ ህዝቢ ክብሪ ብምሃብ እቲ ጸገም ብሰላማዊ መንገድን ብዘተን ምፍታሕ ኣብ ዘለዎ ዘይተኣደነ ባህግን ነቲ ኩነታት ካብ ምግላጽ ተቆጢቦም ጸኒሖም እዮም ዝበለ ኮይኑ ሕጂ እውን ብወገን ትግራይ ክፍጠር ዝድለ ህውከት ይኹን ዘይምርግጋእ ክህሉ ብፍጹም ኣይንደልን ክብል ገሊጹሎም እቲ ሓቂ ዝንዳሃለወ ጸገም ዝፈጥር ዘሎ ኣካል ተመሊሱ ከሳስብ ብምዃን ትማሊ ረቡዕ 26 ጥቅምቲ ግእዝ ኮሚሽን ብሄራዊ ክልላዊ መንግስቲ ዓፋር ኣብ ዘውፅኦ መግለጺ ሓይልታት ጸጥታ ትግራይ ናብ መሬት ዓፋር ዘሊቖም ከም ዝኣተውን ጥቕዓት ከም ዝፈጸሙን ገሊጹሎም እንተኾነ ዝበለ ብታደሰ ወረደ ዝምራሕ ቤት ጽሕፈት እዚ መሰረት ዘይብሉን ዝተረገጸ ወሰን ዓፋር ከምዚ የለን ብግልባጡ ዝፍጸም ዘሎ ተግባር ንሰላማውን ታሪኻውን ሕውነትን ጉርብትናን ክልቲ ህዝቢ ዘይምጥንን ኣብ ቀውዑ እዋን መሪጽካ ህዝቢ ትግራይ ንምጉዳይ ዝተወጠነ ክፍኣት ምዃኑ ይፈለጥ ኢሉሎም ወሲኹ ብወገን ፌደራል መንግስቲ ውዕል ፕሪቶሪያ ብኣገባቡ ክፍጽም ብዘይምግባሩ ሰላማዊ ከይድን ምትእማንን ኣብ ምግዳእ ሓሊፉ መከራን ስቃይን ህዝብና ክቕጽል ዝገበር ውጽኢቱ ድማ መስርሕ ሰላማዊ ፖለቲካዊ ቃልሲ ዝህውኽ ምዃኑ ግልጽ
ይልሎም ወሲኹም መግለጽ ግዚያዊ ምሕዳር ትግራይ እዚ ድማ ሰላም ኢትዮጵያን ከባቢናን ዝህወኽ ዘይተደለየ ዳግማይ ጥፍኣት ዘስዕብ መንገዲ ዕንወት እዩ ዝበለ ኮይኑ ስለዝኾነ ውዕል ፕሪቶርያ ብዘይ ወዓል ሕዳር ክፍጸም ሕገ መንግስታዊ ወሰን ትግራይ ክረጋገጽን ህዝብና ውሕስኑ ተሓሊና መረቦት ክምለስን ክግበርን ውሽጣዊ ጸገማትና ብምግዳድ ትግራይ ንምድኻም ዝግበር ምንቅስቓስ ተኣሪሙ ብዝሰኸነ መንገዲ ናብ ዘተን መፍትሕን ክንኣቱ ግዚያዊ ምሕዳር ትግራይ ደጊሙ ጻውዒት የቕርቡን ኢልሎም ብኻልእ ገጽ ነቲ ዝረአ ዘሎ ጸገማት ከም ዕድል ብምጥቃም ውሽጣዊ ጸገማትና ክትሓላለኽ ትግራይ ዳግመ ዓውዶ ኩናትን መዝሓል ዓረርን ክትከውን ንምግባር ብፍላጥ ኮነ ብዘይ ፍላጥ ዝግበሩ ዘሎ ምንቅስቓሳት መሰረታዊ ረብሓን ድሕንነትን ትግራይን ህዝባን ጠቕሊሉ ዝጎድእ ተግባር እዩ ዝበለ ኮይኑ ነዚ ሓደ ይኹን ነቲ ካልእ እናደገፍካን እናተሓዛዘልካን ትግራይ ዓውደ ውግእ ምግባር ትፅዕሩ ዘለኹም ኣካላት ንዝተፈላለየ ምኽንያት ተጠቂምካ ውሽጥና ምጥርጣር ክሰፍሕን ትእዛዝ ወሃብትን ዝኾንኩም ኣካላትን ካብ ተግባርኩም ክትቁጠቡ ግዚያዊ ምሕዳር ትግራይ ብጥብቂ የተሓሳስቡን ኢልሎም ጸገም ትግራይ ብዘላቕነት ዝፍታሕ ኣብ ትግራይን ብተጋሩን ዝብል ጽኑዕ እምነት ዘለዎ ግዚያዊ ምሕዳር ትግራይ ምኽንያት ውሽጣዊ ፖለቲካዊ ጸገም ናይ ሓሳብ ኣፈላላይ ምፍጣሩ ንብር ምዃኑ ኣብ ግምት ብምእታው ጸገምና ብዘተን ይህን ንምፍታሕን ዘለዎ ቁርጽነትን እናረጋገጸ ኩሉ ኣፈላላይ ዘለዎ ዝተዓጠቐ ይኹን ዘይተዓጠቐ ጸገማትና ካብ ልዝብን ምርዳን ወጻኢ ትግራይ ዝጠቅም ካልእ መፍትሒ የለን ድሕሪ ምባል ብሓይልን ህይወት ምኽፋልን ዝልወጥ ኩነታት የለን እውን ክብል ገሊጹሎም ሕጂ እውን ዘላቕ ውሕስነትን ነባር ሰላምን ብዝተኣማምን መንገዲ ዝረጋገጽ ውዕል ፕሪቶርያ ጥብቕካ ብምፍጻም ምዃኑ ግዚያዊ ምሕዳር ትግራይ ብጽኑዕ ይኣምን ድሕሪ ምባል ምስ ፌደራል መንግስቲ ዘለና ርክብ ንምጉልባትን ውዕል ፕሪቶርያ ብዘይ ወዓል ሕዳር ምፍጻምን ዘለና ድልውነት ደጊምና ነረጋግጹን ኢልሎም ኣብ መወዳእታ መላእ ህዝቢ ትግራይ ኣብ ውሽጥን ወጻእን ሕጂ ተረኺባ ዘላን ጻራዊ ሰላም ንምዕቃብን ንምዕማቑን ብሄራዊ ሓድነትካ ንምድልዳል ክትቃለስ እናዘኻኸርና በዝንበትን ብዝብተን ወረን ካብ ኩናትን ጥፍኣትን ትግራይ ተረባሕቲ ናይሎም ድቃስ ሰኣኑ ነውራማት ዝፈጠርዎ ዘይምርግጋእ ኸይተረበሽካ ተረጋጊኻ ኣብ ዕለታዊ ስራሕኻ ማእኸል ጌርካ ክትረባረብ በዛ ኣጋጣሚ ንጽውዕ እውን ኢልሎም ማሕበረሰብ ዓለም ኣብ ዝሓለፉ እዋናት ኣብ ጎኒ ፍትሓዊ ሕቶ ህዝቢ ትግራይ ጠጠው ኢልኩም ወጻኢ ህዝቢ ክስማዕ እቲ ጽንተታዊ ኩናት ብውዕል ፕሪቶርያ ክግታ ታሪኻዊ ኣበርክቶ ፈጺምኩም ኢኹም ህዝብን ግዚያዊ ምሕዳር ትግራይን ዘለዎ ምስጋና እናገለጸ ሕጂ እውን ውዕል ፕሪቶርያ ብኣገባብ ክፍጸምን ዘላቕን ነባርን ሰላምን ድሕነትን ኢትዮጵያን ከባቢና ክረጋገጽ ኣዎንታዊ ተራሆም ክትቅጽሉ ይላበውን ኢሉሎ ብታደሰ ወረደ ዝምራሕ ግዚያዊ ምሕዳር ትግራይ معكنا زينا كاب الجزيرة كساب AFP كاب العربية كساب أحرام أونلاين درو فيدرال بزلا أخوت صبات متقعات سراوي تقراينا بكل العفار عباز قلت ألزلو أجزي بفيدرال زحقز كل العفار حنن مفتاي سراوي تخمز الززاب قلت ألزلو أوان بشانخ تقرايد ماز تخايد متقعات وخونس تتحزب بوتا يلم بمبالنا تخسات نسقل زلا أجزي حاد بعد سلطان بلسقناني تيبا إنسايدر أبزها بحبريتا بكل العفار بحيلتات حوحات بستخافة تخسيل على خلطة حسابات كمستمازابو لقريسلهم توم تمازابيلهم استبهلوا بكل العفار زبا خلطة وردا مقالن أب قبل فارون أب استبهل الكبابيتات كمز التعاقبوز قلت أخينو بيجب تستسني من ردات أغني أقربا نيتيبا إنسايدر بسلك زرار وسلسة نبرت التخبابي تماساسا الحبريتا هيبم كبل تغسى يتيبا إنسايدر أبز حجو وانا بتعتقو ترحيل تاتحو حزر كبابيتات ملكي واران ميلان كالوت ثروف السلسة عدتات مخانهم نبرت قليسهم كبلون حبير لهم سراوي تقرأي أبز خباب خمز اللو بوغن تقرأي زخون يخون مجلس زي كرابا خوين زخون يخون متقعد خمزي تقابرقن بمجلس فليتيم من قستقل العفار واران ملكنا بلعلو نصوهات قواسوت عفار توسى خبيد برد بمنبار بمتقاس بخبيد برد تتوكيس اللهم استبهالو نبرتي بزعبا زموتون زقوصلون وناي قلتن اتمجلس بتوساخي أبزم كوابيتات استفتس متقعد مورتارن زو عسران سلستن كواب ساعات حادد حرقات رخم استفتس أمام مجلس كاتيتيم سموخ قل زيدلي بعد سلطان كابتون ساك أبليان إتيبا إنسايدر أبزها بحبريتا قبلت مع كان زين أبز قلت أتصاب توم كوابيتات تعتقو صرحيلتات تقراي كمزل لو انت متقعت زصعب وقودات لك عمر قاس كمزي تخالن نتيجة بتقرب زقرب اللحطة ملس زهاب خوينو يخون مبربت متقعتي انسساتاتن آبايتن كمستهاسي وقن سميع اللوخ للم كال بعال سلطان بوغونو بسنكتت مالي استفتس متقعتي أسا شوعات ميت السبات كمستمازابلو حبريتا خمز بتصحب محبار مستخلت الشع تمازابيلهم زي بالزقاراج حبريتا ونهيب اللهم حلاف بيت صحفات من ربح انسس حرشان هبت تفترن وردا مقاليات عبد محمد بوغونو إتيبا إنسايدر أبزها بحبريتا نحردت مال استفتس متقعتي لعلى خلت الشع سبات كابسل استك قبليتات كمستمازابل زقلت صخينو بالسيلا سني قنشب تخغر بايكالن زي خبركم تخاطلتنا زم كتكاتلهم صنعخو ما وش تقراين عفارن زلو معبالتات يوم حدش معبالتات كنراخبنا كساب شعو تطعمهم